ከምኡውን እታ መብዛሕቶም ክርስትያን ከም ማስረጂ ገይሮም ዘቕርብዋ፣ እታ ናብ ናይ ዮሃንስ ዝጸሓፋ ኣብ መጀመርታ መጽሓፉ ዘላ፣ ንሳ ድማ ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ ትብል። ሕጂ እዛ ቃል እዚኣ እንታይ ይብል ዶክተር ሰቃር ምስ in the beginning፣ ቀሺ in the beginning ተባህለ መስሪ ምስኡ ክካታዕ እንከሎ እንታይ ኢሉ? እዛ ቃል እዚኣ ሲ ዮሃንስ ካብ ፌሎን ኣልእስክንድራኒ ዝተባህለ ፈይለሱፍ ካብኡ እዩ ወሲድዋ ኢሉ። እዚ ሰብኣይ እዚ፣ እዚ ፈይለሱፍ እዚ ብ20 ዓመት ቅድሚ ኢየሱስ ወይ ከዓ ቅድሚ ልደት ናይ ኢየሱስ ተወሊዱ፣ ብ40 ዓመተ ምህረት ከዓ መይቱ። እወ፣ ሕጂ እንታይ በለ ዶክተር ቢግኒንግ ኢልዎ? እወ፣ ልክዕ እዩ እዛ ቃል እዚኣ ኢልዎ። ግሪካውያን ተጠቒሞምላ እዮም ቅድሚ ዮሃንስ ኢልዎ። ዮሃንስ ድማ እቲ መጽሓፉ ብግሪክ ቋንቋ እዩ ጽሒፍዎ። ስለዚ ንዕኦም በቲ ንሳቶም ዝርድእዎ ገይሩ ይዛረቦም ነይሩ ኢልዎ። ስለዚ ዮሃንስ ከምዚ ክብል እንከሎ፣ ማለት ምናልባት ንዓቶም ንኸረድእ ወይ ድማ ብተፈላለየ ምኽንያት እዛ ቃል እዚኣ ኢልዋ። ግን ዮሃንስ ኢልዋ ማለት ንሳ፣ ያኒ፣ መሰረት ናይ እምነት መሰረት ኮይና ማለት ድዩ? እንታይ ኢና ክንርዳእ ካብዛ ቃል እዚኣ? እንታይ ትብል ኣላ? ቃል ብመጀመርታ ነበረ ይብል ኣሎ። ሕጂ ቃል ብመጀመርታ ነበረ ክብል ከሎሲ ቃል እዩ ነይሩ ማለት እዩ፣ ኣምላኽ ኣይኮነን ነይሩ። እቲ ቃል ድማ ኣብ ኣምላኽ ነበረ፣ ኣብ ኣምላኽ ነበረ፣ ኣምላኽ ኣይኮነን ማለት እዩ። እንታይ ደኣ ኣብ ኣምላኽ ነይሩ። እቲ ቃል እውን ኣምላኽ ነበረ። ሕጂ እቲ ቃል በቲ ባህልኡ እቲ ቃል ኣምላኽ ኮይኑ ማለት እዩ። ሕጂ መጀመርታ ኣምላኽ ነይርና፣ እቲ ናይ ቅድም መጀመርታ ኣምላኽ ዝነበረ፣ እንደገና እዚ ቃል ዝነበረ ድማ ኣምላኽ ምስ ኮነ፣ ሕጂ ክንደይ ኮይኖም ማለት እዩ? ክልተ ኣምላኽ ኮይኖም ማለት እዩ በቲ ናቱ ኣበሃህላ። እዚ ድማ ጨርሹ ምስቲ ናይ ኢየሱስ ኣስተምህሮ ዝጻረር ኮይኑ ማለት እዩ። እንታይ ይብል ኢየሱስ? ኣቦኹም እቲ ናብ ሰማይ ዘሎ ሓደ እዩ እሞ፣ ኣብ ምድሪ ንሓደ እኳ ኣቦይ ኣይትበሉ ይብሎም ኣሎ። ኣቦኹም ክብሎም ከሎ፣ ከምቲ ኣቐዲመ ዝበልክዎ፣ ኣቦኹም ፈጣሪኹም ማለት እዩ፣ ጎይታኹም፣ ኣምላኽኩም ማለት እዩ። ሕጂ ኣቦኹም ኣብ ሰማይ ዘሎ እዩ ይብሎም ኣሎ። ከምኡ እውን ሓደ እዩ ይብሎም ኣሎ፣ ሓደ። ግን በቲ ኣበሃህላ ናይ ዮሃንስ እንድሕር ከይድናዮ ክልተ ኮይኖም ማለት እዩ። እቲ መጀመርታ ቃል ዝነበረ ኣብ መጨረሻ እንታይ ኮይኑ ማለት እዩ? እቲ ቃል እውን ኣምላኽ ነበረ ኢሉ። እንተ ደኣ እቲ ቃል ኣምላኽ ኮይኑ፣ ክልተ ኣምላኽ ኮይኖም ማለት እዩ። ስለዚ ምስቲ ናይ ኢየሱስ ኣስተምህሮ ዝጻረር ኮይኑ ማለት እዩ። እንታይ ይብል ኣብ ዘዳግም ቁጽሪ 39? ምሳይ ካልእ ኣምላኽ ከም ዘየልቦ ድማ ሕጂ ረኣዩ፣ ኣነ እቐትል ህያው ከኣ እህብ። ሕጂ ምሳይ ኣምላኽ ከም ዘየሎ ይብል ኣሎ። ሓደ እዩ ማለት እዩ። ሓደ ምዃኑ ረጋጊጽልና። በታ ናይ ቃል ናይ ዮሃንስ ተኸድና ግን ክልተ ኮይኖም ማለት እዩ። ስለዚ ጨርሹ ምስኡ ኣይሰማማዕን እዩ ማለት እዩ። ካልኣይ ድማ ዮሃንስ ሲ እንተ ደኣ ክልተ እዮም ኣምላኽ ክልተ እዮም እንተ ደኣ ክብል ኮይኑ፣ ወይ ከኣ ነቲ ቃል ሲ ኣምላኽ ክገብሮ እንተ ደኣ ኮይኑ፣ ወይ ከኣ ንኢየሱስ ከም ኣምላኽ ክገብሮ እንተ ደኣ ኮይኑ፣ ካበይ ወሲድዎ ማለት እዚ? ሙሽ ናቶም መምህር ኢየሱስ እዩ። ኢየሱስ እንዲ መምህሮም። ኢየሱስ ድማ ከምዚ ዓይነት ትምህርቲ ጨርሹ ኣየምሃሮምን። እንደገና ሓንቲ ካብተን ከም ማስረጂ ገይሮም ዘቕርብወን ክርስትያን እንታይ እያ? ናብ ዮሃንስ ምዕራፍ 8 ቁጽሪ 23 እንታይ ይብል? ንስኻትኩም ካብዛ ዓለም እዚኣ ኢኹም። ነቶም ጸላእቱ ወይ ከኣ ነቶም ያሁድ እንታይ ይብሎም ኣሎ? ንስኻትኩም ካብዛ ዓለም እዚኣ ኢኹም፣ ኣነ ካብዛ ዓለም እዚኣ ኣይኮንኩን ይብሎም ኣሎ። እዚ ኣበሃህላ እዚ ድማ ነቶም ተምሃሮ ናቱ እውን ኢልዎም እዩ። ከምኡ ኢልዎም እዩ። እንታይ ይብል ናብ ዮሃንስ ምዕራፍ 17 ቁጽሪ 14 እንታይ ይብል? ኣነ ቃልካ ሃብክዎም ይብል። ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን እሞ ዓለም ጸልኣቶም ይብል ኣሎ። ነቶም ተምሃሮ ናቱ ማለት እዩ። ኣነ ቃልካ ሃብክዎም። ቃልካ ክብል ከሎ ናይ መን ማለት እዩ? ናይ ፈጣሪኡ ቃል። ንመን ሂብዎ? ነቶም ብኡ ዝኣመኑ። ሕጂ እንታይ ይብል ኣሎ? ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን። ንሳቶም እውን ካብ ዓለም ኣይኮኑን እሞ ዓለም ጸልኣቶም ይብል ኣሎ። ስለዚ ካብዚ እንታይ ኢና ንርዳእ? ዓለም ክብል እንከሎ ነቲ ህዝቢ ማለት እዩ ደኣ እምበር፣ ዓለም ሲ ነዛ ዓለም ንሕና ንፈልጣ ኣይኮነን። ንሱ ግን፣ ንሱን እቶም ብኡ ዝኣመኑን ግን ካብቶም ዓለም ወይ ከዓ ካብቶም ህዝቢ እቲኣቶም ኣይኮኑን ማለት እዩ። ምኽንያቱ መምርሒኦም ካብ ፈጣሪኦም ዝወረደ በይኑ፣ እቲ እምነቶም እውን በይኑ፣ እዚ ኢና ንርድኦ ማለት እዩ ካብቲ ናይ ኢየሱስ ኣበሃህላ። ስለዚ እዚ እውን ጭርሹ ኣምላኽ ምዃኑ ኣየመልክትን እዩ ማለት እዩ። ከምኡ እውን እቲ ከም ማስረጂ ገይሮም ዘቕርብዎ ክርስትያን፣ እቲ ተኣምራት ዝርእዮ ዝነበረ፣ ንምሳሌ ምዉት ብምትንስኡ፣ እዚ ኣምላኽ ምዃኑ ዘመልክት እዩ ይብሉ። ስለዚ ሕጂ ክንርኢ ኢና፣ እቲ ምዉት ከተስእ እንከሎ ኢየሱስ ሲ ብፍልጠቱ ወይ ከዓ ብሓይሉ ድዩስ ወይሲ ብሓይሊ ረቢ ክንርኢ ኢና። እዚ ክገብር እንከሎ ወይ ከዓ እቲ ተኣምራት ከርኢ እንከሎ ወይ ከዓ ምዉት ከተስእ እንከሎ ሲ ካብ ነብሱ ይኮነ እንታይ ደኣ ብሓይሊ ፈጣሪ እዩ። ከምቲ ኣብ ዮሃንስ ምዕራፍ 5 ቁጽሪ 30 ይብል፣ "ካብ ርእሰይ ገለ ክገብር ኣይክእልን" ይብል ኣሎ። ገለ ክገብር ኣይክእልን ይብል ኣሎ። ማለት እቲ ተግባራት ዝገብሮ ሲ ካብ ፈጣሪኡ ደኣ እምበር ብናቱ ሓይሊ ወይ ከዓ ብናቱ ፍልጠት ኣይኮነን። እንታይ ደኣ ብሓይሊ ናይ ፈጣሪኡ። ስለዚ ብግልጺ ኣብዚ ኣብሪህልና ማለት እዩ። ልክዕ ከምቲ ኣብ ቁርኣን ዝገለጸልና ረብል ዓለሚን "وتحيي الموتى بإذن الله" ኢልዎ፣ ብፍቓድ ናይ ረቢ ወይ ከዓ ብሓይሊ ናይ ረቢ። እንደገና ድማ ኢየሱስ ጥራሕ ኣይኮነን እዚ ተኣምራት እዚ ዘርኣየ፣ ካልኦት እውን ከምኡ ዘርኣዩ ኣለዉ። ከም በዓል ሙሳ ዓለይሂ ሰላም፣ ሙሳ ንምሳሌ እታ በትሪ ወላ ሓንቲ ህይወት የብላን፣ ግን ብሓይሊ ረቢ ምስ ደርበያ እንታይ ኮይና? ተመን ኮይና፣ ህይወት ዘለዋ ኮይና ማለት፣ ህይወት ኣይነበራን፣ ህይወት ዘለዋ ኮይና። ዳሕራይ እንደገና ብኢዱ ምስ ሓዛ ድማ ከም በትሪ ተመሊሳ ማለት እዩ። እዚ እውን ተኣምራት እዩ ማለት እዩ። ህይወት ዘይነበሮ ዕንጨይቲ ጥራሕ፣ ዕንጨይቲ ህይወት ዘይነበሮ፣ ህይወት ኣግቢርዎ ማለት እዩ። ግን እዚ ብናቱ ክእለት ወይ ከዓ ብናቱ ፍልጠት ኣይኮነን። እንታይ ደኣ ፍልጠት ናይ ረብል ዓለሚን። ዒሳ ድማ ከምዚ ማለት እዩ። በቲ ያኒ ብሓይሊ ናይ ረብል ዓለሚን ደኣ እምበር ብሓይሉ ኣይኮነን። ከምኡ እውን ጴጥሮስ ሓንቲ ጓል ጣቢታ ተባህለት ምስ ሞተት፣ እቶም ዓዲ ወይ ከዓ እቶም ሰባት፣ ጸዊዖሞ ንጴጥሮስ፣ ጸዊዖሞ ኣብኦም መጽዩ ማለት እዩ። ሕጂ ምስ መጸ እንታይ ገይሩ? ኣብኡ ኣንስቲ ገለ ክበኽያ ጸኒሐን ንዓተን ኣውጺእወን። እንታይ ገይሩ ጴጥሮስ? እወ፣ እንታይ ይብል ኣሎ? ጴጥሮስ ግና ንኹላተን ናብ ወጻኢ ኣውጺእወን። ተንበርኪኹ ጸለየ። ናብቲ ሬሳኣ ግልጽ ኢሉ ኸኣ "ጣቢታ ተንስኢ" በላ። ኣዒንታ ቋሕ ኣበለት። ንጴጥሮስ ምስ ረኣየት እውን ኮፍ በለት። ኢዱ ዘርጊሑ ኣተንስኣ። ነቶም ቅዱሳንን ነተን መበለታትን ጸዊዑ ድማ ህያው ኮይና ኣብ ቅድሚኦም ደው ኣበላ ይብል። ስለዚ እዚ ጴጥሮስ እውን ገይርዎ ማለት እዩ። ሙሳ ገይርዎ ኢልና፣ ጴጥሮስ ገይርዎ። ስለዚ ኣምላክ ምዃኑ ዘመልክት ኣይኮነን። ምኽንያቱ ብሓይሊ ኣምላክ፣ ብሓይሊ ናይ ረብል ዓለሚን እዩ ዝገብሮ ነይሩ። ከምኡ እውን እዚ ንሰማይ ምውፅኡ ኣምላኽ ምዃኑ ኣየመልክትን እዩ። ምኽንያቱ፣ ሰማይ ዝወፀ ኣምላኽ እዩ ክበሃል ተደኣ ኮይኑ ካልኦት እውን ዝወፁ ኣለዉ። ንምሳሌ ኤልያስ ንሰማይ ወፂኡ። እንታይ ይብል ናብ ካልኣይ ምዕራፍ ነገስቲ ምዕራፍ 2 ቁፅሪ 11 እንታይ ይብል? ኮነ ኸኣ እናተዘራረቡ ክኸዱ እንከለዉ፣ እንሆ ሰረገላ ሓውን ኣፍራስ ሓውን ኣብ መንጎኦም መጺኡ ንኽልቲኦም ፈላለዮም። ኤልያስ ድማ ብህቦበላ ንፋስ ናብ ሰማይ ዓረገ ይብል። ስለዚ እቲ ንሰማይ ምውፅኡ እውን ጨርሹ ኣምላክ ምዃኑ ኣየመልክትን እዩ። ሕጂ ንርኤ፣ እዚ ስጋብ ሕጂ ዝበልክዎ እቲ ተኣምራት ናቱ ወይ እቲ ዝገበሮ ወይ ከዓ እቲ ዝበሎ ማለት እዩ። ሕጂ እስኪ ንርኤ፣ እቶም ህዝቢ ነዚ ዝርእዩ ዝነበሩ፣ ነቲ ተኣምራት ናቱ ዝርእዩ ዝነበሩ፣ ከምኡ እውን ነቲ ቃላት ናቱ ዝሰምዑ ዝነበሩ፣ ከመይ ይኣምኑ ነይሮም? ሃል፣ ያዕኒ ንኢየሱስ ሲ ኣምላኽ ዝብልዎ ነይሮም ወይስ ነቢ ይብልዎ ነይሮም? እንታይ ይብልዎ ነይሮም? ሕጂ ክንርኢ ኢና። እንታይ ይብል ናብ ማቴዎስ ምዕራፍ 21? እንታይ ይብል? ናብ ኢየሩሳሌም ምስ ኣተወ፣ ኢየሱስ ናብ ኢየሩሳሌም ምስ ኣተወ፣ እታ ከተማ ብዘላ "መን እዩ እዚ?" ኢላ ተበዓደት። እቶም ህዝቢ ድማ "እዚ ነቢ ኢየሱስ በዓል ናዝሬት ናይ ገሊላ እዩ" በሉ። ናይ ገሊላ፣ ገሊላ እታ ቦታ ማለት እዩ፣ ኣብኣ ዝነበረ ኢየሱስ። ሕጂ ይብሉ ኣለዉ፣ እንታይ ይብሉ ኣለዉ? እቶም ህዝቢ ድማ "እዚ ነቢ ኢየሱስ በዓል ናዝሬት ናይ ገሊላ እዩ" በሉ። ሕጂ እንታይ እቲ ካብዚ ከነተክረሉ ዝግባኣና? ነቢ ይብሉ ኣለዉ፣ ኣምላኽ ኣይበልዎን። እዚኦም እቶም ዓዲ ብዝያዳ ማለት እሶም እዮም ዝፈልጥዎ፣ ካባና ብዝያዳ እሶም እዮም ዝፈልጥዎ። ስለዚ እንታይ ይብሉ ኣለዉ? ነቢ ይብሉ ኣለዉ፣ ኣምላኽ እዩ ኣይበሉን። እንደገና ናብ ዮሃንስ ምዕራፍ 6 ቁፅሪ 13 እንታይ ይብል? በቲ ውሑድ እንጀራ ወይ ከዓ ውሑድ ጎጎታት ን5000 ዝበፅሑ ሰባት ምስ ኣብልዖም እንታይ ኢሎም እቶም ህዝቢ ነዚ ምስ ረኣዩ? ይብል ኣሎ። እቶም ሰብ ከዓ ነቲ ኢየሱስ ዝገበሮ ትእምርቲ ምስ ረኣዩ፣ "እዚ ብሓቂ እቲ ናብ ዓለም ክመጽእ ዘለዎ ነቢ እዩ" በሉ። እንታይ ይብልዎ ኣለዉ? ነቢ፣ ኣምላኽ ኣይበሉን። እንደገና ናብ ዮሃንስ ምዕራፍ 11 እንታይ ይብል? ሓንቲ ሰበይቲ፣ ማርታ ዝተባህለት ሰበይቲ ሓዋ መይቱ። ሕጂ ንኢየሱስ ምስ ረኣየት እንታይ ኢላቶ? እብል ኣሎ ዮሃንስ ምዕራፍ 11 ቁፅሪ 21 እንታይ ይብል? ሽዑ ማርታ ንኢየሱስ፣ "ጎይታይ፣ ኣብዚ እንተ ትነብር ስግዲ ሓወይ ኣይሞመተን ነይሩ" ግናኸ ሕጂ እውን ካብ ኣምላኽካ ዝለመንካዮ ዘበለ ኣምላኽ ከም ዝህበካ እፈልጥ ኣለኹ በለቶ። እንታይ ትብል ኣላ? ካብ ኣምላኽ ዝለመንካዮ ዘበለ ኣምላኽካ ከም ዝህበካ። ስለዚ እንታይ ብኻልእ ኣበሃህላ እንታይ ትብለና ኣላ ማለት እዩ? እቲ ኩሉ ዝገብሮ ነገርሲ ካብ ኣምላኹ ለሚኑ ምዃኑ፣ ብናቱ ሓይሊ ዘይኮነስ እንታይ ደኣ ብሓይሊ ናይ ኣምላኹ። ስለዚ ትብሎ ኣላ፣ ካብ ኣምላኽካ ዝለመንካዮ ዘበለ ኣምላኽካ ከም ዝህበካ እፈልጥ ኣለኹ በለቶ። ሕጂ ካብዚ እንታይ ኢና ንርዳእ? እቶም ህዝቢ እንታይ ምዃኑ እዮም ዝፈልጥዎ? ነቢ። እቲ ተኣምራት ዝገብሮ ኣብ ቅድሚኦም ከ እንታይ ምዃኑ እዮም ዝፈልጡ? ካብ ኣምላኹ ለሚኑ ከም ዝገብሮ። እንደገና ድማ ናብ ግብረ ሃዋርያት ምዕራፍ 2 እንታይ ይብል ጴጥሮስ? ኢየሱስ ንሰማይ ምስ ዓረገ እንታይ ኢሉ? እንታይ ኢልዎም ነቶም ህዝቢ? ኣቱም ሰብ እስራኤል፣ እዚ ቃል እዚ ስምዑ፣ ባዕላትኩም ድማ ከም እትፈልጡ፣ የሱስ በዓል ናዝሬት፣ እቲ ኣምላኽ ኣብ ማእከልኩም ብእኡ ብዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ይብል ኣሎ። ሕጂ ካብዚ እንታይ እዩ ዝግድሰና? እቲ ዝገብሮ ዝነበረ ተኣምራትን ትእምርትንሲ ብሓይሊ ፈጣሪኡ ምዃኑ። እንደገና መጨረሻ እንታይ ኢሉ ጴጥሮስ ይብል ኣሎ? ኣምላኽ ዝመስከረሉ ሰብኣይ ይብል ኣሎ። ሰብኣይ ኣምላኽ ኣይበሎን ንዑ፣ ንኢየሱስ ኣምላኽ ኣይበሎን። ግን እንታይ ኢሉ? ኣምላኽ ዝመስከረሉ ሰብኣይ ይብል ኣሎ። ጴጥሮስ ድማ እቲ ቀዳማይ ካብቶም ሃዋርያት ናቱ እዩ። ስለዚ እዚ እንታይ የብርሃልና ማለት እዩ? እቶም ህዝቢ እውን ነዚ ኩሉ ናቱ ተኣምራት ክርእዩ እንከለዉ፣ ኣምላኽ ክብልዎ ኣይነበሩን። እንታይ ደኣ ከምቲ ረቢ ዝገለጸልና ናብ ቁርኣን፣ እዚ ኩሉ እዚ ብሓይሊ ረቢ ከም ዝገበሮ እዮም ዝኣምኑ ነይሮም። እሞ ድማ ነቢ ምዃኑ እዮም ዝኣምኑሉ ነይሮም ማለት እዩ። ስለዚ እዚ ኢና ንርድኦ ካብቲ ናቶም ኣበሃህላ። ሕጂ እንደገና ናብ ኢየሱስ ክንምለስ ኢና። እንታይ ይብል ነይሩ ኢየሱስ? ኣነ ኣምላኽ እየ፣ ወይ ከኣ ንዓይ ስገዱለይ፣ ናባይ ጸሎት ግበሩ፣ ገለ ከምስታት ዶ ይብል ነይሩ፣ ወይሲ ወዲ ሰብ ምዃኑ ይገልጸሎም ነይሩ? ሕጂ ክንርኢ ኢና። ይብል ናብ ዮሃንስ ምዕራፍ 8 ቁጽሪ 40 እንታይ ይብል? ሕጂ ገና ንኣይ ካብ ኣምላኽ ዝሰማዕክዎ ሓቂ ንዝነገርኩኹም ሰብኣይ ክትቀትሉኒ ትደልዩ ኣለኹም ይብሎም ኣሎ። ብሓጺሩ ንምንታይ ትቐትሉኒ ማለት እዩ? ንምንታይ ትቐትሉኒ? ወይ ከኣ ንምንታይ ክትቀትሉኒ ትደልዩ ኣለኹም? እቲ ካልኣይ ኣብዚ ከነተኩረሉ ዝግብኣና እንታይ እዩ? ካብ ኣምላኽ ዝሰማዕክዎ ሓቂ ዝነገርኩኹም ሰብኣይ። ነብሱ እንታይ ይብል ኣሎ? ሰብኣይ። ኣምላኽ እየ ዝበሃል ቃል ጨርሹ ካብ ኣፉ ኣየውፅኣን። እንደገና ናብ ዮሃንስ ምዕራፍ 5 ቁጽሪ 30 እንታይ ይብል? ካብ ርእሰይ ገለ ክገብር ኣይከኣለንን፣ ፍቓድ እቲ ዝለኣኸኒ እምበር ፍቓደይ ኣይኮነን እሞ፣ ኣነ ከምቲ ዝሰማዕክዎ እየ ዝፈርድ፣ ፍርደይ ከኣ ቅኑዕ እዩ ይብል ኣሎ። ስለዚ እቲ ዝገብሮ ነገር ካብ ርእሱ ኣይኮነን ማለት እዩ። እንታይ ደኣ ካብ ፈጣሪ። ከምኡ እውን እቲ ዝፈርዶ፣ ብርእሱ ወይ ከኣ ብሓንጎሉ ዝበሎ ዘይኮነስ፣ እንታይ ደኣ በቲ መምርሒ ናይ ፈጣሪኡ መሰረት። እንደገና ናብ ዮሃንስ ምዕራፍ 8 ቁጽሪ 26 እንታይ ይብል? ብዛዕባኹም ዝዛረቦን ዝፈርዶን ብዙሕ ኣሎኒ፣ እቲ ዝለኣኸኒ ግና በዓል ሓቂ እዩ። ካብኡ ዝሰማዕክዎ ንዓለም እነግር ኣለኹ በሎም። ሕጂ ካብዚ እንታይ ክርዳእ? ኩሉ እቲ ዝብሎ ካብ ፈጣሪኡ ዝሰምዖ ወይ ከኣ ብፈጣሪኡ ዝመጾ መምርሒ ምዃኑ ኢና ንርዳእ እምበር ካብ ነብሱ ከም ዘይኮነ። እንደገና ናብ ዮሃንስ ምዕራፍ 12 ቁጽሪ 48 እንታይ ይብል? ኣነስ እቲ ዝለኣኸኒ ኣቦ ደኣ እንታይ ከም ዝብልን ዝዛረብን ትእዛዝ ሂቡኒ እምበር ካብ ርእሰይ ኣይኮነን እየ እሞ፣ እታ ትእዛዙ ናይ ዘለኣለም ህይወት ምዃና እፈልጥ ኣለኹ ይብል። ሕጂ እንታይ ከም ዝብል፣ ከመይ ገይሩ ከም ዝዛረብ እዚ ካብ ፈጣሪ እዩ ማለት እዩ። እንደገና ናብ ማቴዎስ ምዕራፍ 24 ቁጽሪ 36 እንታይ ይብል? እንታይ ይብል? እወ፣ ኣብዚ ድማ እንታይ የብርሃልና ኣሎ ኢየሱስ? እቲ ፍልጠቱ እተወሰነ ምዃኑ ኩልና ንፈልጥ ኢና። ፈጣሪና ፍልጠቱ እተወሰነ ኣይኮነን። ካብ ፈጣሪ ዝኽወል ነገር የለን። ኩልና በዚ ኢና ንኣምን። ግን ኢየሱስ እንታይ ይብለና ኣሎ? እንታይ ይብል? ስለ እታ መዓልቲ እቲኣ፣ እታ መዓልቲ እቲኣ ማለት እንታይ ማለት እዩ? ናይ መጨረሻ ዓለም ማለት እዩ። ስለ እታ መዓልቲ እቲኣን ስለ እታ ሰዓት እቲኣን ግና ብዘይ ኣቦ በይኑ መላእኽቲ ሰማይ እንተኾኑ እኳ ወይሲ ወዲ ዝፈልጣ የልቦን። መላእኽቲ ሰማይ፣ ያኒ እታ መዓልቲ እቲኣ ወይ ከኣ እታ ሰዓት እቲኣ ማለት ናይ መጨረሻ ዓለምሲ፣ ወላ መላእኽቲ ሰማይ ኣይፈልጥዋን እዮም ይብለና ኣሎ። ከምኡ እውን ወዲ፣ ወዲ ማለት መን እዩ? ንሱ ነብሱ እዩ ወዲ ዝብል ዘሎ። እዚ ወዲ ዝብል ቃል ኢየሱስ ንነብሱ ሓደ ሓደ ግዜ ወዲ ሰብ ዝብል ስም ህባ ወይ ከኣ ብወዲ ሰብ ይጽውዓ፣ ሓደ ሓደ ግዜ እውን ወዲ ከምዚ ሕጂ ንሰምዖ ዘለና። ስለዚ እንታይ ይብለና ኣሎ? ብኻልእ ኣበሃህላ እንታይ ይብል ኣሎ? ኣነስ ነታ ሰዓት እቲኣስ ኣይፈልጣን እየ ይብለና ኣሎ ማለት እዩ። ነታ ናይ መጨረሻ ዓለምሲ ኣይፈልጣን እየ ይብለና ኣሎ። ስለዚ ካብዚ እንታይ ምዃኑ ረጋግጸልና ኣሎ? ወዲ ሰብ ምዃኑ ወዲ ሰብ ምዃኑ የረጋግጸልና ኣሎ። እምበሪ ፈጣሪስ ኩሉ ኣይክወሎን እዩ፣ ንኹሉ እፈልጦ እዩ። እንደገና ናብ ዮሃንስ ምዕራፍ 20 ቁጽሪ 16 እንታይ ይብል? ማርያም ማግደላዊት ምስ ረኣየቶ እንታይ ኢልዋ? ገና ናብ ኣቦይ ኣይደየብኩን እሞ ኣይትተንክይኒ፣ ግናኸ ናብ ኣሕዋተይ ኪዲ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በላ። ኣብዚ ድማ ግልጺ ገይርልና ማለት እዩ። ኣምላኸይን ኣምላኽኩምን ይብል ኣሎ። ኣቦይን ኣቦኹምን፣ እቲ ኣቦይ ዝብል ቃል ንዕኡ ጥራሕ ዘይኮነስ እንኮላይ ንዕኦም እውን ኣቦኦም እዩ ማለት እዩ። እንደገና ኣቦይን ኣቦኹምን ክብል ከሎ መን ማለት እዩ? ፈጣሪኡ ማለት እዩ። እንታይ ከማን ንርዳእ ካብዚ? ኣምላኸይን ኣምላኽኩምን ይብሎም ኣሎ። ስለዚ ኢየሱስ ሲ ኣምላኸይ እናበለሲ ከመይ ገይሩ እዩ ንሱ ኣምላኽ ክኸውን? ስለዚ ኣምላኽ ከም ዘይኮነ ግልጺ ገይርዎ ማለት እዩ። ከምኡ እውን ናብ ዮሃንስ ምዕራፍ 17 ቁጽሪ 3 እንታይ ይብል? ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካዮ የሱስ ክርስቶስ ክፈልጡ ናይ ዘለኣለማዊ ህይወት እዚኣ እያ ይብል ኣሎ። ሕጂ ኣብዚ እንታይ ግልጺ ገይርልና ኢየሱስ? ኣምላኽ ሓቂ፣ ናይ ብሓቂ ኣምላኽ ሓደ ምዃኑ፣ ካልኣይ ድማ ኢየሱስ ናቱ ልኡኽ ምዃኑ። እዚኣ እታ ናይ ዘለኣለም ህይወት ይብል ኣሎ። ስለዚ እንታይ እታ ዘለኣለማዊ ህይወት? ዘለኣለማዊ ህይወት ሓደ ኣምላኽ፣ ብሓደ ኣምላኽ፣ ብሓደ ፈጣሪና፣ ብሓደ ረብል ዓለሚን ምስ እንኣምን፣ ካልኣይ ድማ ኢየሱስ ድማ ናቱ ልኡኽ ምዃኑ፣ ወዲ ሰብ ናይ ፈጣሪኡ ናይ ረብል ዓለሚን ልኡኽ ምዃኑ ምስ እንኣምን፣ እዚ እቲ ዘለኣለማዊ ህይወት ማለት እዩ። እዚ ድማ እቲ ዓላማ ወይ ከዓ እቲ እምነት ናይ ኢብራሂም ዓለይሂ ሰላም፣ እዚ እቲ እምነት ናይ ሙሳ ዓለይሂ ሰላም፣ እዚ እቲ እምነት ናይ ዘካርያስ፣ ናይ ዘከርያ ዓለይሂ ሰላም፣ እዚ እውን ነይሩ እቲ እምነት ናይ ሰይድና ሙሓመድ ዓለይሂ ሰላቱ ወሰላም። እዚ ነይሩ እቲ እምነት ናይ ነቢያት ብምሉኣቶም። ኩሎም ረቢ ዝለኣኾም ብምንታይ ይእዝዞም ነይሩ? ብሓደ ፈጣሪኦም ንኽኣምኑን ንዕኡ ንበይኑ ንኽግዝኡን። እዚ ድማ እናሃለካ ኸዓ ናይ ኢየሱስ ብግልጺ ዝኾነ ቃላት ትብለና ኣሎ። እታ ዘለኣለማዊ ህይወት ክንረኽበላ ንኽእል ወይ ከዓ ዘለኣለማዊ ህይወት ምእንቲ ክህልወና ብሓደ ፈጣሪና ክንኣምን፣ እንደገና ድማ ኢየሱስ ናቱ ልኡኽ ምዃኑ ክንኣምን፣ እዚ እቲ ዘለኣለማዊ ዝኾነ ህይወት። ኢየሱስ ኣነ ፈጣሪ እየ ምባል፣ ኣነ ኣምላኽ እየ ምባል ጠፊእዎ ኣይኮነን፣ ቀላል ዘረባ እያ። እንታይ ኮይኑ እዩ ደይበላ ደኣ? ንምንታይ ደይበላ? ካብ ያሁድ ፈሪሁ ድዩ ወይሲ ነታ ቃል እቲኣ ክብላ ኣይከኣለን? ንያሁድ እንታይ ይብሎም ነይሩ? ኣንቱም ኣትማን፣ ውሉድ እቲ መንደላይ ተመን፣ ከመይ ጌርኩም ካብ ፍርዲ ገሃነም ክትመልቁ? ይብሎም ነይሩ። ስለዚ ካብ ያሁድ ፈሪሁ ድዩ? ኣይኮነን። ኣምላኽ ስለ ዘይኮነ ጥራሕ እዩ። እሱስ ንሓደ ኣምላኹ ደኣ ይግዛእ እምበሪ፣ ኣነ ኣምላኸ ኣይበለን ክብል እውን ኣይግብኦን። እንታይ ነይሩ እምነቱ? ንምንታይ ይሰብኽ ነይሩ? ንሓደ ፈጣሪኻ ክትኣምን፣ እሞ ድማ ንዕኡ ጥራሕ ክትግዛእ። እዚ እዩ ነይሩ ናቱ እምነት፣ እዚ እዩ ነይሩ ናቱ ስብከት። እንደገና ድማ ብድሕሪኡ ድማ ሰይድና መሓመድ ሰለላሁ ዐለይሂ ወሰለም መጺኡ ድማ ናብዛ ቃል እዚኣ ጥራሕ ንሓደ ፈጣሪኹም ብኡ እመኑ፣ ንዕኡ ጥራሕ ተገዝኡ ንኽብል ድማ 13 ዓመት ተቓሊሱ ናብ ማካ። ስለዚ ናይ ኩሎም ነቢያት፣ ናይ ኩሎም ልኡኻት እንታይ ነይሩ ዓላማኦም? ሓደ ፈጣሪኻ ምእማን፣ ብሓደ ፈጣሪ ምእማን። እዚ እዩ ነይሩ ናቶም ዓላማ፣ እዚ እዩ ነይሩ ናቶም እምነት። ምእንቲ እዚ ድማ ይቃለሱ ነይሮም። ምእንቲ እዚ ድማ ገሊኣቶም ተቐቲሎም፣ ገሊኣቶም ከኣ ተሰጒጎም ካብ ዓዶም። ሕጂ እዚ ክብሎ ዝጸናሕኩ ናይ ኢየሱስ ቃል ወይ ከኣ እቲ ኢየሱስ ዝበሎ ቃላት ክኸውን እንከሎ፣ እንታይ ነይሩ ኸቲ ናቱ ተግባራት? ኣቕድም ቢለ ጠቒሰ ነይረ። ማርታ ዝተባህለት ሰበይቲ እንታይ ኢላቶ ንኢየሱስ? "ኣብዚ እንተ ትነብርሲ ግዲ ሓወይ ኣይምሞተን ነይሩ። ግናኸ ሕጂ እውን ካብ ኣምላኽ ዝለመንካዮ ዘበለ ኣምላኽ ከም ዝህበካ እፈልጥ ኣለኹ" በለት። ሕጂ እዛ ሰበይቲ እዚኣ ንሓዋ ኣልኣዛር ተባህለ ኢየሱስ ከተስኦ እንከሎ፣ ካብ ሞት ከተስኦ እንከሎ እንታይ ኢሉ ኢየሱስ? ሕጂ ክንርኢ ኢና። እንታይ ይብል ኣብ ዮሃንስ ምዕራፍ 11 ቁጽሪ 41 እንታይ ይብል? ድሕርዚ ነቲ እምኒ ኣልዓልዎ። ኢየሱስ ከኣ ኣዒንቱ ንላዕሊ ቋሕ ኣቢሉ፣ "ኣቦ፣ ስለ ዝሰማዕካኒ ኣመስግነካ ኣለኹ። እዞም ደው ኢሎም ዘለዉ ህዝቢ ንስኻ ከም ዝለኣኽካኒ ምእንቲ ክኣምኑ ደኣ እየ እዚ ዝበልኩ እምበር፣ ኣነስ ኩሉ ሳዕ ከም እትሰምዓኒ እፈልጥ ኣለኹ" በለ። ሕጂ ከምዚ ክብል ከሎ እንታይ ገይሩ ማለት እዩ? ቅድሚኡ ጸሎት ገይሩ። ፈጣሪኡ ኸኣ ሰሚዑሉ ማለት እዩ፣ ተቐቢልዎ። ስለዚ የመስግኖ ኣሎ። "ስለ ዝሰማዕካኒ የመስግነካ" ይብሎ ኣሎ። ኦኬ። እንደገና ብድሕሪኡ እንታይ ኢሉ? "እዞም ደው ኢሎም ዘለዉ ህዝቢ ንስኻ ከም ዝለኣኽካኒ ምእንቲ ክኣምኑ ይብል ኣሎ። እንታይ ማለት እዩ ብኻልእ ኣበሃህላ? ኣነስ ልኡኽ ናትካ ከም ዝኾንኩ ክኣምኑ ማለት እዩ። እወ፣ ብድሕሪኡ እንታይ ኢሉ? ኣነስ ኩሉ ሳዕ ከም እትሰምዓኒ እፈልጥ ኣለኹ በለ። ስለዚ ካብዚኣ እንታይ ሰለስተ ዓይነት ንርዳእ ማለት እዩ። ብቐዳምነት እቲ ዝገብሮ ኣምላኹ ለሚኑ ወይ ከዓ ንፈጣሪኡ ለሚኑ ከም ዝኾነ ዝገብሮ። ካልኣይ ድማ እንታይ ነይሩ እቲ ናቱ ድሌት? ንሱስ ልኡኽ ናይ ፈጣሪኡ ከም ዝኾነ ንኽኣምኑ። ሳልሳይ ድማ ኩሉ እቲ ዝልምኖ ከዓ ከም ዝቕበለሉ። እዚ ሰለስተ እዚ ካብዚኣ ንርዳእ ማለት እዩ። ብድሕሪኡ ንኣልኣዛር ካብ ሞት ኣተሲእዎ። እዚ ሕጂ እንታይ እዩ እቲ ናቱ ተኣምራት ማለት እዩ። ከመይ ነይሩ ኸ እቲ ጸሎት ናቱ? ኣብ ማርቆስ ምዕራፍ 1 ቁጽሪ 35 እንታይ ይብል? ኣንጊሁ ተንሲኡ ገና ለይቲ ከሎ ወፀ፣ ናብ ጽምዋ ቦታ ኸይዱ ድማ ኣብኡ ጸለየ ይብል። እንደገና ናብ ሉቃስ ምዕራፍ 6 እንታይ ይብል? ኮነ ድማ በቲ ወርሓት እቲ ክጽሊ ናብ ከረን ደየበ፣ ለይቲ ብምልእታ ብጸሎት ናብ ኣምላኽ ነቒሑ ሓደረ ይብል። እንደገና ናብ ማቴዎስ ምዕራፍ 4 ቁጽሪ 10 እንታይ ይብል? ሽዑ ኢየሱስ ንእግዚኣብሔር ኣምላኽካ ስገድ፣ ንዕኡ በይኑ ድማ ተገዛእ ጽሑፍ ኣሎ እሞ ኪድ ርሓቕ ሰይጣን በሎ። እንታይ ማለት እዩ? ዲያብሎስ ሸይጣንሲ ፍግም ኢልካ ስገደለይ ኢልዎ፣ ከምቲ መጽሓፍ ቅዱስ ዝብሎ። ሕጂ ከምዚ ምስ በሎ እንታይ ኢልዎ ኢየሱስ ናብ ማቴዎስ ምዕራፍ 4 ቁጽሪ 10፣ ንእግዚኣብሔር ኣምላኽካ ስገድ፣ ንዕኡ በይኑ ድማ ተገዛእ ጽሑፍ ኣሎ እሞ ኪድ ርሓቕ ሰይጣን በሎ። ስለዚ ብተግባራቱ ርኢና ንሓደ ፈጣሪኡ ከም ዝግዛእ ዝነበረ፣ እንደገና ኣብዚ ድማ ብትእዛዝ ናቱ ድማ የርእየና ኣሎ ማለት እዩ። ስለዚ እንታይ እሞ እቲ ደይገበሮ፣ እንታይ እቲ ደይ ንኸረድኣና ወይ ከዓ እሱ ሰብ ምዃኑ ወይ ከዓ ንሓደ ፈጣሪኡ ከም ዝግዛእ ንኸረድኣና ሲ እንታይ እሞ ጎዲልዎ፣ ወይ ድማ ካብዚ ንላዕሊ ሲ ብኸመይ ገይሩ እዩ ኸረድኣና? እምበኣር ከምቲ ዝረአናዮ ኢየሱስ ኩሉ እቲ ናቱ ኣስተምህሮ ናብ ሓደ ፈጣሪ ዘመልክት ጥራሕ እዩ ነይሩ። ከምኡ እውን ኣነ ኣምላኽ ወይ ከዓ ንዓይ ትገዝኡ ዝብል ቃል ከዓ ጨርሹ ኣይበለን። ስለዚ ምናልባት ከምዚ ዝብል ሕቶ ክርከብ ይኽእል። እንተ ደኣ እዚ ኮይኑ እቲ ሃይማኖት ናይ ኢየሱስ ወይ ከዓ እንድሕር ከምዚ ኮይኑ እቲ ኣስተምህሮ ናይ ኢየሱስ ሲ ከመይ ገይሩ ደኣ ካበይ መጺኡ እቲ ጌጋ ናይ ኣደም ናብ ኩሎም ደቂ ሰባት ሓሊፉ ወይ ከዓ ኩሎም ደቂ ሰባት ጉጉያት ኮይኖም ድብል ወይ ከዓ ኢየሱስ ኣምላኽ እዩ ድብል፣ እዚ ነገራት እዚስ ካበይ መጺኡ ድብል ሕቶ ክርከብ ይኽእል። ነዚ ሕቶ እዚ ንምምላስ ድማ እንታይ ይብል ዶክተር ሰቃር? ይብል ሓደ ጸሓፋይ ኣረንት ዲ ቦሽ ዝተባህለ ኣብ መጽሓፉ ሓቀኛ ክርስትያን ዝብል መጽሓፉ እንታይ ይብል? እቲ ኩሉ ብዛዕባ ናይ ስቕለት ወይ ከዓ ኢየሱስ ንዓና ክንከድሕን እዩ መጺኡ ድብል ኣስተምህሮሲ ኩሉ ጳውሎስን እቶም ንዕኡ ደኣ መሰሉን እቶም ንኢየሱስ ዘይረኣይዎ ንሳቶም ዝገበርዎ እዩ ይብል። ከምኡ እውን እዚ ኣሜሪካዊ እዚ ኸዓ ዳንያል ኢባሶክ ዝተባህለ ይብል፣ እቲ ኢየሱስ ኣምላኽ እዩ ድብል ኣስተምህሮሲ መኣስ እዩ መጺኡ ይብል ኣሎ? ካብ 55 ዓመተ ምህረት ስጋብ 85 ዓመተ ምህረት ኣብዚ ዓመታት እዚ ጀሚሩ ይብል። ስለዚ እንታይ ይርዳእና ኣሎ እዚ ድማ? ቅድሚ እዚ ዕለት እዚ ሲ ኢየሱስ ኣምላኽ እዩ ድብል እምነት ከም ዘይነበረ ንርዳእ ማለት እዩ። ብዝያዳ ከምዚ ምዃኑ ዝርዳእና ድማ ከምዚ ኣቕድም ቢለ ጠቐስክዎ፣ ኢየሱስ ነቶም 5000 ዝበጽሑ በቲ ውሑድ ጎጎ ስገም ገይሩ ንኹሎም ምስ ኣብልዖም እንታይ በሉ? እዝስ እዚ ነቢ እዩ ምስ በሉ፣ ወላ ሓደ ካብኣቶም ነውሪ ከምኡ ትበሉ፣ እዚ ደኣ ኣምላኽ እዩ እምበር መኣስ ነቢ ኮይኑ ድብል ኣይተረኽበን። ከምኡ እውን ናብ ኢየሩሳሌም ክኣትው እንከሎ ኩሎም እቶም ተኣኪቦም ዝነበሩ እዚ ነቢ እዩ ምስ በሉ፣ ወላ ሓደ ካብኣቶም እውን ንምንታይ ከም ዝትብሉ ኣለኹም? እዚ ደኣ ኣምላኽ እዩ እምበር ነቢ መኣስ ኮይኑ ድብል ኣይተረኽበን። ካብዚ እንታይ ንርዳእ? ኩሉ እቲ ህዝቢ ብጠቕላልኡ ኣብቲ ኢየሱስ ዝነበረሉ ግዜ እንታይ ምዃኑ እዩ ዝፈልጥ ነይሩ? ነቢ ምዃኑ። ስለዚ ኢየሱስ ን3 ዓመት ዝኣክል የስተምህሮም ነይሩ ነቶም ተምሃሮ ናቱ ወይ ከዓ ነቶም ሃዋርያት ናቱ። ቅኑዕ ዝኾነ መንገዲ ድማ ወይ ከዓ ትኽ ዝበለ መንገዲ ከዓ ገዲፍሎም ከይዱ። እንደገና ድማ ቅድሚ ምኻዱ እንታይ ከም ዝሓለፈና ቅድሚ ቁሩብ ዝበልክዎ፣ እቲ ድሃብካኒ ስራሕ ኣእኪለዮ ወይ ከዓ ፈጺመዮ ኢሉ። ስለዚ ኩሉ ነገር ፈጺምዎ ወይ ከዓ ግልጽ ገይርዎ ከይዱ ማለት እዩ። ስለዚ ብድሕሪኡ ብድሕሪኡ መጺኡ እንተ ደኣ ሓደ ሰብ ምስቲ ናቱ ኣስተምህሮ ዝጻረር ኣስተምሂሩሲ፣ ኣየናይ እቲ ክሰዓብ ዝግብኦ፣ ኣየናይ እቲ ቅኑዕ ብምዃኑ ክሰዓብ ዝግብኦ። እዚ ድማ ከምዚ ዝበልናዮ ኸኣ ኢየሱስ ግልጺ ገይርዎ ኢሉ። ናብ ዮሃንስ ምዕራፍ 5 ቁጽሪ 24 እንታይ ይብል? እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ ይብል። ስለዚ እዚ እቲ ወሳኒ፣ እዚ እቲ ናይ ዘለኣለም ህይወት፣ እዚ እቲ ድሕነት። ብሓደ ፈጣሪኻ ምእማን፣ ንዕኡ ንበይኑ ድማ ምግዛእ። እምበኣርከስ ብድሕሪ እዚ ከም ዝርኤኻዮ እቲ ናይ ነቢያት ዓላማ ወይ ከኣ እቲ ናይ ነቢያት ስብከትን እምነትን ሓደ እዩ። እቲ ሙሳ ዝሰብከሉ ዝነበረ ወይ ከኣ እቲ እምነት ናይ ኢብራሂም፣ እቲ እምነት ናይ ሙሳ፣ እቲ እምነት ናይ ዒሳ፣ ናይ ኢየሱስ፣ ከምኡውን እቲ እምነት ናይ ነቢይና ሙሓመድ ሰለላሁ ዐለይሂ ወሰለም፣ እዚ ኩሉ እዚ ሓደ እዩ። ሓደ እቲ እምነት ናይ ነቢያት ብጠቕላላ። ግን እቲ እምነቶም ወይ ከኣ እቲ ስብከቶም ወይ ከኣ እቲ ንሳቶም ዘመስረትዎ ቅኑዕ መንገዲ፣ እቲ ሓደ እዩ ረቢ ወይ ከኣ ሓደ እዩ ፈጣሪ ዝብል እምነት፣ እዚ እምነት እዚ እናደኸመ ምስ ከደ ናብ ዓለም ወይ ከኣ እናጠፍአ ምስ ከደ፣ ብ610 ዓመተ ምህረት ረብል ዓለሚን ናብ ማካ ሰይድና ሙሓመድ ሰለላሁ ዐለይሂ ወሰለም ነቲ ናቱ መልእኽቲ ንኸብጽሕ ለኣኾ። ስለዚ ካብቲ ዕለት ጀሚሩ ሰይድና ሙሓመድ ሰለላሁ ዐለይሂ ወሰለም ነቲ መልእኽቲ ናይ ረቡ ናብቶም ካብ መንገዲ ናይ ረብል ዓለሚን ርሒቖም ዝርከቡ ህዝቡ ናብኦም ንኸመሓላልፎ በዘን ዝስዕባ ቃላት ጀመሮ። إن الرائد لا يكذب أهله، والله الذي لا إله إلا هو، إني رسول الله إليكم خاصة وإلى الناس عامة، لتموتن كما تنامون، ولتبعثن كما تستيقظون، ولتحاسبن عما تعملون، وإنها الجنة أبدا أو النار أبدا. ከምታ ትድቅስዋ ክትሞቱ ኢኹም፣ ከምታ ካብ ድቃስ ትትንስእዋ ድማ ካብ ሞት ከኣ ክትትንስኡ ኢኹም። ሽዑ ኣብ ቅድሚ ረቢኹም ሕሳብ ክትገብሩ ኢኹም። ብድሕሪኡ ንዘለኣለም ናብ ጀና ወይ ከኣ ንዘለኣለም ናብ ሓዊ እዩ በሎም። እንደገና ብድሕሪኣ ድማ ኣብ ሰፋ ዝተባህለ በሪኽ ቦታ ናብኡ ኣኪቦም፣ ናብኡ ኣኪቡ ድማ ቅድሚ ነቲ ከመሓላልፎ ዝደለየ መልእኽቲ ቅድሚ ምባሉ እንታይ በሎም? ጸላኢ በዚ ሩባ ዘሎ ንኽሃጅመኩም፣ ማለት ጸላኢ መጸኩም ኣሎ እንተ ዝብለኩምሲ ምኣመንኩምኒ ዶ በሎም። ንሳቶም ድማ እወ፣ ብጀካ ሓቂ ሓሶት ኣይርኤናልካን በልዎ። ሽዑ እንታይ በሎም? إني نذير لكم بين يدي عذاب شديد። እቲ ብርቱዕ መቕጻዕቲ ናይ ረቢ ቅድሚ ምምጽኡ ኣነ ንዓኹም መጠናቐቒ እየ በሎም። ስለዚ ክቡር ሰማዓይ እንታይ እዩ ከተተኩረሉ ዝግባእ? በዚ ሩባ እዚ ጸላኢ መጸኩም ኣሎ ክሃጅመኩም እንተ ዝብለኩምሲ ምኣመንኩምኒ ዶ ምስ በለ እንታይ በልዎ? እወ፣ ብጀካ ሓቂ ሓሶት ኣይርኤናልካን በልዎ። ስለዚ እዚኣ ኣብ ልብኻ እሞ ኣመዝግባ፣ መን ምዃኑ ነቢ ሙሓመድ ክትፈልጥ ምእንቲ። እዚኦም ጸላእቱ እዮም። ጸላእቱ እንከለዉ ግን ካብ ሓቂ ምባል ዓዲ ኣይወዓሉን። ቅድሚኡ ብምንታይ ይጽውዕዎ ነይሮም? ብኣልኣሚን፣ እሙን ኢሎም ይጽውዕዎ ነይሮም። እዚ ምስክርነት ካብቶም ጸላእቲ እዩ። ስለዚ እዚ እዩ ነቢይና ሙሓመድ ሰለላሁ ዐለይሂ ወሰለም ብምንታይ ይፍለጥ ነይሩ? ብእሙን። ከምኡ ድማ ናብ ዝብሉና ኣለዉ። እንታይ ይብልዎ ኣለዉ? ما جربنا عليك إلا صدقا፣ ብጀካ ስድቕ፣ ብጀካ ሓቂሲ ካልእ ኣይርኤናልካን ይብልዎ ኣለዉ። ስለዚ እዚኦም እቶም ምስኡ ዝነበሩ ማለት እዩ። ኣብ ውሽጢ እዚኣቶም ይዓብዩ። እንደገና ድማ ናብ ዓለም በዚ ሓቂ እዚ ዝመስከሩ እዚኣቶም ጥራሕ ኣይኮኑን። ከምኡውን ካልኦት ካብ ዝተፈላለዩ ሃይማኖታት ኣብ ዝተፈላለየ ክፍለ ዘመናት ብዙሓት እዮም እቶም ታሪኽ ናይ ነቢ ሙሓመድ ሰለላሁ ዐለይሂ ወሰለም ዘንበቡ። ብዙሓት እዮም እቶም ንሰይድና ሙሓመድ ዘድነቕዎ ወይ ከኣ እቲ ሓቂ ዘረባ ተዛረቡ። ንምሳሌ ሓደ ካብኦም ማይክል ኤች ሃርት ዝተባህለ እንግሊዛዊ ናብ መጽሓፉ The 100 Ranking of the Most Influential Persons in History ዝብል መጽሓፉ እቶም ካብ ዓለም ብሉጻት እዮም ዝብሎም ኣብዚ መጽሓፍ እዚ 100 ሰባት ጠቐሶም። ቀዳማይ ካብኦም ነቢይና ሙሓመድ ሰለላሁ ዐለይሂ ወሰለም ጠቐሰ። ካልኣይ ኢሳቅ ኒውትን፣ ሳልሳይ ድማ ኣልመሲሕ ዐለይሂ ሰላም ኢየሱስ። ከምኡ እናበለ ብዙሓት ማለት ስጋብ 100 ጠቒሱ ማለት እዩ። ንምሳሌ ካብኣቶም ካብቶም ጠቐሶም ናፖሊዮን፣ ሌኒን፣ ከምኡ እናበለ ስጋብ 100 ኣብፂሕዎም ማለት እዩ። ስለዚ እንታይ እቲ ዝግድሰና? እቲ ቀዳማይ ካብዚኣቶም ኣነቢ ሙሓመድ ሰለላሁ ዐለይሂ ወሰለም ከም ዝጠቐሶ። እዚ ድማ ካብ ዜሮ ተላዒሉ ዘይኮነስ እቲ ታሪኹ ኣጸቢቑ ኣንቢብዎ፣ ከምኡ እውን ምስቲ ናይ ካልኦት ታሪኽ ምስ ረኣዮ ሰይድና ሙሓመድ ሰለላሁ ዐለይሂ ወሰለም ቀዳማይ ኮይኑ ረኺብዎ ማለት እዩ። እዚ እዩ ሰይድና ሙሓመድ ሰለላሁ ዐለይሂ ወሰለም። ስለዚ ሰይድና ሙሓመድ ካብታ ዕለት እቲኣ ማለት ኣብ ሰፋ ዝተባህለ በሪኽ ቦታ ወፂኡ እቲ መልእኽቲ ናይ ረብል ዓለሚን ምስ ኣብፅሓሎም፣ ካብታ ግዜ እቲኣ እቲ ቃልሲ መንጎኡን መንጎቶም ህዝቢ፣ መንጎቶም ብረቢ ዘይኣምኑን ካብታ ዕለት እቲኣ ተጀመረ። ንሱ ናብ ሓደ ፈጣሪ፣ ብሓደ ፈጣሪኹም እመኑ፣ ንዕኡ ጥራሕ ተገዝኡ ክብሎም፣ ንሳቶም ድማ "أجعل الآلهة إلها واحدا إن هذا لشيء عجاب"፣ እቶም ብዙሓት ኣማልኽትስ ሓደ ኣምላኽ ክገብሮም እዚ ደገርም ነገር እዩ ብማለት ጨርሾም ብብርቱዕ ተቃውሞ ተቃወምዎ። እንደገና ድማ ገንዘብ ክንህበካ ኢና፣ ሓላፊ ክንገብረካ ኢና፣ ንጉስና ክንገብረካ ኢና እናበሉ ካብቲ ናቱ ዓላማ ክመልስዎ ፈተኑ። ግን ሰይድና ሙሓመድ ሰለላሁ ዐለይሂ ወሰለም ንገንዘብ ወይ ንንግስነት ወይ ንሓላፍነት ስለ ዘይመፀ ካብቲ ዝደልዮ ወይ ከዓ ካብቲ ዓላምኡ ድማ ጨርሹ ንድሕሪት ኣይተመልሰን። ብድሕሪ እዚ ድማ ብሓወቦኡ ገይሮም ድማ ብርቱዕ ታህዲድ ለኣኸሉ እሞ፣ እዚ ንህይወቱ ሓደገኛ ዝኾነ ታህዲድ ምስ በጽሖ ወይ ከዓ ምስ መጾ እንታይ በለ? "ንፀሓይ ብየማነይ እንተ ደውርድዋ፣ ንወርሒ ድማ ብጸጋመይ እንተ ደውርድዋ፣ ካብዚ ነገር እዚ ኣይምለስን እየ።" ወይ እዚ ነገር እዚ ማለት እቲ ዓላማ ናቱ ወይ ከዓ እቲ እምነት ኣብ ክንዱ ዝቃለስ ዘሎ፣ ወይ እዚ ነገር እዚ ግልጺ ኮይኑ ናብ ኩሉ ክዝርጋሕ ኣለዎ፣ ወይ ከዓ ኣነ ኣብ ክንድኡ ክመውት ኣለኒ ዝብል መልሲ ይሃቦም። እንደገና እቲ ቃልሲ እናበርትዐን እናነውሐን ከደ እሞ፣ እቲ ስቓይ ኣብ ልዕሊ ሰይድና ሙሓመድን ኣብ ልዕሊ እቶም ብኡ ዝኣመኑኒ ዘካየድዎ ድማ እናበርትዐ ኸደ። ስለዚ ድሕሪ ነዊሕ ቃልሲ፣ ድሕሪ እቲ ቃልሲ ስጋብ 23 ዓመት ዝተናውሐ፣ እቶም ንእምንን ዕንጨይትን ንስእልታትን ምስልታትን ዝግዝኡ ዝነበሩ፣ ነቲ ሰማይን መሬትን ዝፈጠረ ሓደ ፈጣሪ ንዕኡ ጥራሕ ከም ዝግዝኡ ገይርዎም ካብዛ ዓለም ብሞት ተፈልየ። ሰይድና ሙሓመድ ሰለላሁ ዐለይሂ ወሰለም እንታይ ገዲፍልና ኸይዱ? ኣልቁርኣን። እዚ መጽሓፍ እዚ ቃላት ናይ ረብል ዓለሚን ዝሓዘ እዩ። እቲ ናብ ሰይድና ሙሓመድ ዝወረደ መምርሕታት ናይ ረብል ዓለሚን ዝሓዘ እዩ። እዚ መጽሓፍ እዚ ኣየናይ ምዃኑ እቲ ሓቂ መንገዲ እሞ ንዕኡ ክንክተል ከም ዘለና፣ ከምኡ እውን ኣየናይ እቲ ጌጋ መንገዲ ካብኡ እውን ክንርሕቕ ከም ዘለና ይእዝዘና። እቲ ዝዓበየ ሓጢኣት ረቢ ኣብ ቁርኣን ዝገለጸልና እንታይ እዩ? ሽርክ፣ ማለት ምስ ረቢ ካልኣይ ወይ ከዓ ካልኦት ምግባር። እዚ እቲ ዝዓበየ ሓጢኣት። እቲ መቕጻዕቲ ናቱ ድማ ንዘለኣለም ምዃኑ ድማ ናብ ቁርኣን ገሊጹልና። ኣብዚ መጽሓፍ እዚ ረብል ዓለሚን ናይቶም ነቢያትን ናይቲ ምስ ህዝቦም ዘሕለፍዎ ቃልስን ተንቲኑ ገሊጹልና። ሓደ ካብኦም ድማ ኢየሱስ እዩ። ኢየሱስ ሓደ ካብቶም ሓሙሽተ ብሉጻት ነቢያት ሓደ ካብኦም ምዃኑ ድማ እስልምና ገሊጹልና። ከምኡ እውን ታሪኽ ናይ ኣዲኡ መርየም ማለት ማርያም ታሪኽ ናታ ድማ ኣስፊሑ ገሊጹልና። ኣዲኣ ንዓኣ ምስ ጠነሰት እንታይ በለት፣ ምስ ሓረሰት እንታይ በለት፣ መን ኣዕበይዋ፣ ከምኡ እውን እቲ መልኣኽ ምስ መጻ እንታይ በለት፣ እቲ መልኣኽ ከ እንታይ በላ፣ ምስ ጠነሰት ከ እንታይ በለት፣ እቲ መልኣኽ ከ ብምንታይ ተላበዋ፣ ናብ ስድራኣ ምስ ተመልሰት ከ እንታይ በልዋ፣ ንሳ ኸ እንታይ መለሰትሎም፣ እቲ ቆልዓ ኸ እንታይ በለ። እዚ ኩሉ እዚ ረብል ዓለሚን ናብ ቁርኣን ተንቲኑ ገሊጹልና። ስለዚ ከምዚ ዓይነት ኣገላልጻ ኣብ ዓለም ኣብ ካልእ መጽሓፍ ጨርሹ የለን። እንደገና ድማ ኣብ ቁርኣን መርየም ካብ ኩለን ደቂ ኣንስትዮ ብልጽቲ ምዃና ገሊጹልና። እንታይ ይብል? "يا مريم إن الله اصطفاك وطهرك واصطفاك على نساء العالمين." መልኣኽቱ ልኢኹ እንታይ በላ? "ኦ መርየም፣ ረቢ መሪጹኪ፣ ማለት ምርጽትን ብልጽትን ገይርኪ፣ ከምኡ እውን ንጽህቲ ገይርኪ፣ ካብ ኩለን ደቂ ኣንስትዮ ምርጽቲ ገይርኪ" በላ። እምበኣር ክቡር ክርስትያን፣ ኣብዚ ስጋብ ሕጂ ዝሰማዕካዮ ዘረባ እንታይ በልኩ? ኢየሱስ ናይ ሰብን ናይ ኣምላኽን ፍጥረት ኣለኒ ኣይበለን። ኢየሱስ ኣነ ኣምላኽ እየ ኣይበለን። ኢየሱስ ካብቲ ኣደም ዝገበሮ ጌጋ ወይ ከዓ ሓጢኣት ካብኡ ንኸድሕነኩም እየ መጺኤ ኣይበለን። ኢየሱስ ፈጣሪና ሰለስተ ስላሴ እዩ ኣይበለን። እዚ ኩሉ እዚ ናቱ ቃል ኣይኮነን በልኩ። ከምኡ እውን ብመስረጅታት ገይረ ድማ ኣብሪሄልካ። ስለዚ መጽሓፍ ቅዱስ ካብ መጀመርትኡ ስጋብ መጨረሽኡ እሞ ኣንብቦ። እዚ ኣነ ዝበልክዎ ቃላት እንድሕር ልክዕ ኮይኑ ዘይረኸብካዮ፣ ግቡእካ እዩ ወይ ከኣ መሰልካ እዩ እቲ ጌጋ ንዓይ ከተሰክመኒ። እንተ ደኣ ልክዕ ኮይኑ ረኺብካዮ ድማ፣ እንታይ እቲ መልስኻ? ኢየሱስ ኣነ ኣምላኽ እየ እሞ ተገዛኣኒ ዶ ኢለካ እየ ምስ ዝብለካ፣ እንታይ እቲ መልሲ ዘዳለኻዮ? ናብቲ ቅኑዕ መንገዱ ንኽእክበና ንረቢ እናለመንኩ ይገድፈካ።